ዜና ብዝርዝር። ኣብ ንኡስ ዞባ ጋላ ነፍሒ ምምሕዳር ስላዕ ዳዕሮ ዝነበረ ሕጽረት ዝስተ ማይ ንምቅላልን ልምዓት ጀራዲን ንምስፋሕን ብዝብል ዕላማ ብኣስታት 4.5 ሚልዮን ናቕፋ ዝተሃንጸት ዲጋ ተመሪቓ። ኣብቲ ስነ ስርዓት ዋና ዳይሬክተር ክፍሊ ሕርሻን መሬትን ዞባ ማእከል ኣቶ የማነ ኣባይ ኣብ ዘስምዖ ቃል፣ መንግስቲ ቀዳምነት ንገጠራት ብምሃብ መሰረታዊ ኣገልግሎታት ንምርግጋጽ ሓያል ጻዕሪ የካይድ ከም ዘሎ ብምጥቃስ፣ እቲ ዝዓበየ ስራሕ ኣብ ኣገባብ ኣተዓቓቕብኡን ዕቃብኡን ስለ ዝኾነ፣ ነፍሲ ወከፍ ነባሪ ግቡእ ኣተሓሕዛን ኣተዓቓቕባን ከዘውትር ኣዘኻኺሮም። ኣመሓዳሪ ንኡስ ዞባ ጋላ ነፍሒ ኣቶ ሃብተ ገብረማርያም ብወገኑ፣ ዛጊት ብዝተሰላሰለ መደባት ልምዓት ልዕሊ 90 ሚእታዊት ነበርቲ ናይቲ ንኡስ ዞባ ጽሬቱ ዝተሓለወ ማይ ይሰትዩ ከም ዘለዉ፣ ጸገም ጥሪት እውን ምስ ምስራሕ ናይዛ ዲጋ ከብቅዕ ምዃኑ ብምሕባር፣ ህዝቢ ረኺብዎ ንዘሎ ዕድል ብግቡእ ክጥቀመሉ ተላብዮም። ሓላፊ ጨንፈር ሕርሻዊ ህንጻ ዞባ ማእከል ኢንጂነር ኣብርሃም ዳንኤል ብወገኑ፣ እታ ዲጋ ኣብ ርእሲ እቲ ንሰብን እንስሳታትን እትህቦ ኣገልግሎት ኣስታት 10 ሄክታር ክተልምዕ ከም እትኽእል ኣብሪሆም። ኣመሓዳሪ ምምሕዳር ሰላዕ ዳዕሮን ነበርትን ብወገኖም ንኤሪና ኣብ ዝሃቦ ሓበሬታ፣ ብሰንኪ ዋሕዲ ማይ ጸገማት ከም ዝነበሮም ብምዝካር፣ ነዚ ንምቅላል ተዋዲዳ ንዘላ ዲጋ ብግቡእ ክጥቀሙላን ክዕቅብዋን ምዃኖም ኣረጋጊጾም። ነበርቲ ንኡስ ዞባ ሰንዓፈ ውሕስነት መግቢ ብምርግጋጽ መነባብሮ ህዝቢ ንምምሕያሽ ኣብ ዝሓለፈ ዓመት ብኣድማዕነት ዝተሰርሓሉ ልምዓታዊ መደባት ንምድንፋዕ ድልዋት ምህላዎም ኣብ ዝተኻየደ ህዝባዊ ኣኼባ ኣረጋጊጾም። ሓላፊ ክፍሊ ንግዲ፣ ምስናዕን ማዕድንን ዞባ ደቡብ ኣቶ ተኪኤ ተወልደ ብደረጃ ሃገርን ዞባን ንዝሰላሰል ዘሎ ልምዓታዊ መደባትን ገስጋሱን ኣመልኪቱ ኣብ ዝሃቦ ሰፊሕ መብርሂ፣ ዝበለጸን ውሑስን መጻኢ ህዝብን ሃገርን ንምውሓስ፣ ዜጋታት በብዓቕሞም መደባት ልምዓት ንምዕዋት ተሳታፍነቶም ከዕዝዙ ኣዘኻኺሮም። መደባት ልምዓትን መኸተን ንምዕዋት፣ ኩሉ ሓይልና ኣወሃሂድና ንቕድሚት ኣብ እንምርሸሉ ዘለና እዋን፣ ምውህሃድን ሓያል ውዳበን መንእሰያት ደራኺ ረቋሒ እዩ ዝበለ ኣቶ ተኪኤ፣ መንእሰያት ንዘጋጥሞም ሸርሕታትን ግዝያዊ ብድሆታትን ኣለልዮም ንምግጣሙን ንምፍሻሉን ክሕይሉ ኣተሓሳሲቦም። ኣብዘን ዝሓለፈ ዓመታት ዘሰላሰልናዮ መደባት ልምዓትን ተቐሲሙ ዘሎ ተመክሮን ናይ ምግባር ዓቕምና ዘበርኽን ከም ሃገርን ህዝብን ኣብ ገዛእ ርእስና ተኣማሚንና ዝያዳ ክንሰርሕ ንቕድሚት ዝደፍእን እምበር ዘዛኒ ከም ዘይኮነ ኣቶ ተኪኤ ኣስሚሩሎም። ተሳተፍቲ ብወገኖም ገስጋስ ልምዓታዊ መደባት ንምዕዋት ብንቕሓት ከም ዝዋስኡ ብምርግጋጽ ተመሳሳሊ ርክባት ቀጻልነት ክህልዎ ተላብዮም። ማእከል ጥዕና እማሕሚመ ንኡስ ዞባ ቀሮራ ኣብ ርእሲ እቲ እትህቦ ሕክምናዊ ኣገልግሎት ኣብ ምብራኽ ንቕሓት ዜጋታት ኣብ ዘመናዊ ሕክምናዊ ዓቢ ተራ ትጻወት ከም ዘላ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣባላት እታ ማእከል ብዝህብዎ ኣስተምህሮ ኣብ ጽሬት ከባብን ምክልኻል ሕማማትን ዝጸንሖም ኣፍልጦ ክብ ከም ዝበለ ብምጥቃስ፣ ብፍላይ ኣብ እዋን ጥንስን ሕርስን ዘጋጥም ዝነበረ ጸገማትን መጠን ሞት ኣዴታትን ህጻናትን ከም ዝነከየ ኣረዲኦም። ተሓጋጋዚ ነርስ መንእሰይ ማሕሙድ መሓመድ ኑር ብወገኑ፣ ኣብ ምክልኻል ሕማማትን ምክትታል ፍወሳን ኣተኲሮም ዘካይድዎ ጎስጎሳት ውጽኢታዊ ኮይኑ ከም ዘሎ ብምጥቃስ፣ ብሰንኪ ካብ ካልኦት ንኡሳን ዞባታት ዝመጹ ተገልገልቲ ዋሕዲ መድሃኒት የጋጥሞም ስለ ዘሎ፣ ንብዝሒ ተገልገልቲ ኣብ ግምት ብምእታው ቆላሕታ ክግበረሎም ተላብዮም። ኣገልግሎት ጸሓያዊ ጸዓት ዘለዋ ማእከል ጥዕና እማሃሚመ፣ ኣገልግሎታት መወለዳን፣ ክታበት፣ ሕክምና ሕሙማት፣ ቀዳማይ ረድኤት፣ ወለንታዊ መርመራን ስነ ኣመጋግባን እትህብ ኮይና፣ ኣብ ዝሓለፈ ቀረባ እዋን ሓዳስ ኣምቡላንስ ከም እተመደበትላ ይፍለጥ። ኤርትራውያን መንእሰያት ኣብ ኩሉ ኩርናዓት ሃገር ዘሰላስልዎ ዘለዉ ልምዓታዊ መደባት ንተቐበልዎ ሕድሪ ብኣድማዕነት ይትግብሩ ከም ዘለዉ ዘነጽር ምዃኑ ኣባላት ማሕበር ምትሕግጋዝ ደቂ ኣንስትዮ ብልቃት ገሊጸን። ንሳተን ነዚ ዝገለጻ ብምኽንያት ዝኽሪ ሃገራዊ መዓልቲ ደቂ ኣንስትዮ ብ15 መጋቢት ኣብ ከባቢ ዓዲ ሃሎ ኣብ ዝካየድ ዘሎ ልምዓታዊ መደባት ብዝሳተፉ ዘለዉ ኣባላት ሓይልታት ምክልኻል ኤርትራ ሓቢረን ኣብ ዝወዓላሉ እዩ። ኣብቲ ፕሬዚደንት ኢሳያስ ኣፈወርቂ፣ ሚኒስትራትን ኣዘዝትን ኣባላት ሰራዊትን ዝተረኽብሉ ኣጋጣሚ፣ ኣደ መንበር ማሕበር ምትሕግጋዝ ደቂ ኣንስትዮ ብልቃት ካፕቴን ኣድሓነት ዑቕባዮናስ ኣብ ዘስምዓቶ ቃል፣ ዕላማ ማሕበረን ሓድሕዳዊ ምትሕግጋዝ ከምኡ እውን ምውርራስ ታሪኽ ጅግንነትን ጽንዓትን ምዃኑ ጠቒሳ፣ ኣብ ጎንቶም ሃገሮም ንምውሓስን ንምምዕባልን ዝጽዕሩ ዘለዉ ጀጋኑ ኮይነን ቃልሰን ከም ዘሐይላ ኣረጋጊጻ። እቲ ኣጋጣሚ ብባህላዊ መሰናድኦታት ደሚቑ ምንባሩ ካብ መኮንን ጎስጓስን ሓበሬታን ሚኒስትሪ ምክልኻል ዝበጽሐና ሓበሬታ ኣረዲኦም። እዚ ከምዚ ኢሉ እንከሎ፣ ጨንፈር ሰራሕተኛታት ሃማደኤ ዞባ ማእከል ኣብ ሆስፒታል ቅድስቲ ማርያም ንዝርከቡ ናይ ኣእምሮ ሕሙማት ሓገዝ ብምብርካት ከዘናግዕኦም ውዒለን። ኣደ መንበር ጨንፈር ወይዘሮ ደሃብ ኣባይ ኣብ ዝሃበቶ ሓበሬታ፣ ሕሙማት ስነ ኣእምሮ ናብ ንቡር ተመሊሶም ኣፍረይቲ ንክኾኑ፣ ፍቕሪ፣ ሓልዮትን ግቡእ ኣተኣላልያን ናይ ኩሉ ከም ዘድልዮም ብምሕባር፣ ኣብቲ ዕለት ዘካየድኦ ንጥፈታት ካብዚ ከም ዝብገስ ገሊጻ። ሃማደኤ ጨንፈር ንኡስ ዞባ ጎሌጅ ውዳብኡ ኣሐይሉ ዕላማታት ማሕበር ንምስማር ዝሕግዝ ባይታ ንምጥጣሕ ርክብ ኣካይዱ። ኣብቲ ሓለፍቲ ጨናፍር ሚኒስትርታት፣ ምምሕዳራት፣ ዓበይቲ ዓድን መራሕቲ ሃይማኖትን ዝተሳተፎ ናይ ምምይያጥ ርክብ፣ ሓላፊት ጨንፈር ወይዘሮ ሰናይት ተኽለ፣ ማሕበር ኣብ ምኹስኳስን ምውዳብን መንእሰያት ኣተኲሩ ይነጥፍ ምህላው ጠቒሳ፣ ኣብዚ መዳይ እዚ ምትሕብባር መሻርኽትን ሕብረተሰብን ክዓዝዝ ኣዘኻኺራ። ኣመሓዳሪ ንኡስ ዞባ ጎለጅ ኣቶ ዓብዱ መሓመድ ታልከ ድማ፣ ንተራ ሃማደኤ ኣብ ምዕዋት ሓርነታዊ ቃልስናን ምውሓስ ልኡላውነትን ንዝነበሮ ልዑል ተራ ብምዝካር፣ ማሕበር ብቕዓት ተካእቲ መንእሰያት ኣብ ምምልማል ኣተኲሩ ዘካይዶ ዘሎ ንጥፈታት ክደፍኣሉ ኣዘኻኺሩ። ኣብያተ ትምህርቲ መመልመሊ ብቕዓት ዜጋታትን ስፖርታውያንን ብዝብል ቴማ ክካየድ ዝቐነየ ቅነ ተምሃሮ ንኡስ ዞባ መንደፈራ ኣብ ስታድየም መንደፈራ ኣብ ዝተኻየደ ስነ ስርዓት ብውዑቕ መንፈስ ተዛዚሙ። ኣብቲ ቅነ ኣብ መንጎ ናይ መባእታ ክሳብ ማእከላይ ደረጃ ተምሃሮ ኣብ ዝተፈላለዩ ዓይነት ስፖርት፣ ባህላዊ መሰናድኦታት፣ ጽሑፍን ሓፈሻዊ ፍልጠትን ክትዕን ዘተኮረ መደባት ተሰላሲሎም። ኣብ ጨንፈር ሚኒስትሪ ትምህርቲ ንኡስ ዞባ መንደፈራ ሓላፊ ስፖርት፣ ባህልን ጥዕናን መምህር ጸጋይ ኣብርሃ ኣብ ዘስምዖ ቃል፣ ብስፖርትን ባህልን ዝተሃንጸ መንእሰይ ምውናን መጻኢ ሃገር ምውሓስ ከም ዝኾነ ብምምልካት፣ ኣብቲ ዝተኻየደ ቅነ ልዕሊ 450 ተምሃሮ ከም ተሳተፉ ኣብሪሁ። ኣብ መወዳእታ ኣብ ዝተኻየደ መደባት ጸብለልታ ዘርኣዩ ተምሃሮ፣ ካብ ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስን ሓለፍቲ ጨንፈር ሚኒስትሪ ትምህርቲ ኣብቲ ዞባን ሽልማት ተቐቢሎም። ኣብ ንኡስ ዞባ መንደፈራ 12 መባእታ፣ ሽዱሽተ ማእከላይ፣ ክልተ ድማ ካልኣይ ደረጃ፣ ብጠቕላላ 20 ኣብያተ ትምህርቲ ኣለዋ። ኣባል ናይታ ኣብ ዙር ኣልጄርያ 2015 ትሳተፍ ዘላ ሃገራዊት ጋንታ ኤርትራ መሓሪ ተስፋጽዮን ተዓዋቲ ካልኣይ መድረኽ ዙር ሰቲፍ ኮይኑ። ኣብቲ ትማሊ ሰሉስ ዝተኻየደ 112.4 ኪሎ ሜተር ዝሸፈነ ሓያል ቅድድም፣ መሓሪ ብ2 ሰዓት 35 ደቂቕን 52 ካልኢትን ቀዳማይ ክወጽእ እንከሎ፣ ወዲ ጋንትኡ ኣማኑኤል ገብረእግዚኣብሄር ድማ ብተመሳሳሊ ግዜ ካልኣይ ከም ዝወጸ ማዕከናት ዜና ኣልጄርያ ሓቢረን። 115.5 ኪሎ ሜተር ዝሽፍን ሳልሳይ መድረኽ ዙር ሰቲፍ ሎሚ ተሰላሲሉ ኣሎ። ውጽኢቱ ምስ ረኸብናዮ ክነቃልሖ ምዃንና ንሕብር። ብሰንበት ኣብ ዝተቓንዐ ቀዳማይ ዙር ሰቲፍ፣ ኣባል ሃገራዊት ጋንታ ኤርትራ ተቐዳዳማይ መኽሰብ ደበሳይ ቀዳማይ ምውጽኡ ይፍለጥ። ኣቐዲሙ እውን መኽሰብ ኣብቲ ሰለስተ መድረኻት ዘጠቓለለ ብ14 መጋቢት ዝተዛዘመ ዙር በሊዳ ምዕዋቱ ይዝከር። ኣብዚ ብሃገራዊ ማሕበር ቅድድም ብሽክለታ ማለት UCI ናይ 2.1ን 2.2ን ደረጃታት ዝተዋሃቦን ትሽዓተ ዝተፈላለየ ውድድራት ዘጠቓልልን ዙር ኣልጄርያ 2015 ትሳተፍ ዘላ ብኣሰልጣኒ ዮናስ ዘካርያስ እትእለ ሃገራዊት ጋንታ ቅድድም ብሽክለታ ኤርትራ ንተቐዳደምቲ መኽሰብ ደበሳይ፣ ዳዊት ሃይለ፣ ኣሮን ደብረጽዮን፣ ኣማኑኤል ገረዝግሄር፣ ሜሮን ኣብርሃምን መሓሪ ተስፋጽዮንን ዝሓቖፈት እያ።